ኣቖርደት ተሰነይ መሬት ዓርከብኮባይ፣ ቃሮራ ምስ ናቕፋ መሬት ዓርከብኮባይ፣ ፈለጋ ማይ ጓይላ ምስ ሩባ ዓንሰባይ፣ ዓካተይ በሊዐ ምስ ሰቴኽዋ ማይ፣ ዓደይ ከሚለኹ ከሳናይ ኣስላማይ፣ ዓደይ ከሚለኹ። ኣኻይ፣ ኣኻይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ሎሚ እምበኣር መበል 12 ክፋል ሕክያ ወዲ ኸረን እዩ ዘሎና። ከምዚ ትርእይዎ ዘለኹም ወዲ ኸረን ካብ መገሽኡ ተማሊእዎ ዝመጸ እዩ። ጋባ ንርኢ ኣለና፣ ዓካት ንርኢ ኣለና፣ መሸርፈት ንርኢ ኣለና። እዚ እውን ዝተዓከተ ዓካት እዩ። እዚ ኸዓ ተምሪ እዩ። ስለዚ ብዓብዩ ንሪኦ ዘለና ኸዓ፣ እዚ ኸዓ መሽረፈት እዩ። ነዚ ኩሉ ሽሻይ ሒዙልና መጺኡ ዘሎ ወዲ ኸረን እዩ። ወዲ ኸረን ለንቅነ ናብ ተሰነይ ተጓዒዙ፣ በቲ ሓደ ወገን ንመዘኻኸሪ ነቶም ተኸታተልትና፣ በቲ ሓደ ወገን ከኣ ንዓና ከኣ ከም ህያብ እዩ ኣምጺእዎ ዘሎ። ብስም ኤሪትሪያን ሚድያ ኔትወርክ ነመስግነካ ወዲ ኸረን ምስ ክብርቲ በዓልቲ ቤትካ። Thank you, thank you. ወይዘሮ ትርሓስ፣ ሓደ ሓደ ግዜ ጉስይ ነብለኪ ኢና፣ ወዲ ኸረን ጥራይ ኢና ንብል። እሞ እንቋዕ ደሓን ተመለስኩም ከኣ። ኣሜን። ኣሜናስ፣ ነዚ መቕረቢና ግን ቀንዲ ዮናስ፣ እወ። ሓደ ንስኻ ምስ መሳርሕትኻ ክትሕጎሰለይ ይደሊ እንዴ? እወ፣ ሓጎስ ይሃብካ። እወ፣ ሰበይትኻ ጽቡቕ ክትቅበለካ መሽረፈት ሒዝካ ምስ ከድካ። ብሓቂ። መሽረፈት ኣገዳሲ እዩ ንሰበይቲ ሰተታኻ። እወ። ኣገዳሲ ብፍላይ ኣብ ሃገርና። እወ። ካብ ቀንዲ ዕላማይ ግን መበገሲየይ ነዚ መምጽኤይ ግን እቶም ኣብ ደገ ተወሊዶም ዝዓብዩ ኤርትራውያን ቆለዋሕ ኣለዉ። እወ፣ እወ። ብልቢ እብለካ ኣለኹ። እዚ እንታይ ምዃኑ ወለዶም ንኸርእይዎም ኢለ የምጽኤ ዘሎ። ጽባሕ ንግሆ ንዓዶም ክበጽሑ ከሎ ጋን ኣይኮኖምን እዩ። እዚ እቲ ፍርያት ወዲ ኸረን ዘምጽኦ እዩ ክብሉ እዮም። ብዘይቀልዓለም እብለካ ኣለኹ። ሕጂ ንሶም ክርእዩለይ፣ ንሶም ክመሃሩለይ፣ ንሶም ኣብ ኣእምሮኦም ስኢሎሞ ክጸንሑ፣ ነቶም ከምቲ ዝበልካዮ ኸኣ ነቶም ዝዓበዩ ኸኣ ዕድመ ንእስነቶም መዘኻኸሪ ብዘይ ዓካት ብጋባ ብገለ ዘይሓለፈ ኤርትራዊ የብልናን። እወ፣ እወ። ስለ ሕጂ ንኹሉ ንኸዘኻኽሮም ኢለ ተገዲሰ ኣርየ ገዚአ ዘምጻእክዎ እዩ። ካብ መጎሎ፣ ካብ ኣቑርደት፣ ካብ ባረንቱ፣ ካብ ኩሉ እዩ ተኣራርዩ። ጽቡቕ። እሞ ቅድሚ ናብዚ ክንምለሶ ኢና፣ እዚ ኩሉ ንብሎ ዘለና፣ ተሰነይ ገሽኩም ቀኒኹም፣ እንታይ ነይሩ እቲ መኸዲኹም? ክንደይ ከ ጌርኩም መጺኹም ኣብኡ? ኣብኡ መኸዲና ገዛ ንምዕራይ እዩ። ነቶም ኣቦይ፣ ኣቦኣን ኣዲኣን ንትርሓስ ሓሞተይን ሓማተይን እወ። ዕብይ ኢሎም እንድዮም ሕጂ። እወ፣ ሕጂ ክረምቲ ቅድሚ ምምጽኡ ኩሉ ምምዕራይ ክግበር ኣለዎ። ምክንያቱ ከቢድ እዩ ተሰነይ ክረምቲ ተመጺኡ። ኦኬ። ህቦብላ ኣሎ፣ ንፋስ ኣሎ፣ ብርቱዕ ማይ ኣሎ። እወ። ነዚ ንምዕራይ ኢልና ኢና ከይድና። ጽቡቕ። ኣብ መዓረት ሓሳብ ልብና ኸኣ በጋጣሚ ሰሚርልና። ሰብ ከኣ ብዙሕ እዩ ዝፈትወኒ ዮናስ ዓርከይ። እወ። ብዙሓት ፈተውተይ ከኣ ኣብኡ ዝፈልጡኒ ጸኒሖም። ኩሉ ተሓጋጊዝና ወዳዲእናዮ መጺእና። ጽቡቕ። ኣብኡ እዮም ዝቕመጡ ስድራ ቤትኪ? እወ። ወላ እዚኣ ኣብኡ ተወሊዳ ኣብኡ ዓብያ። ቅድሚ ሕጂ እውን ጠቒስክዮ ነይርኪ። እወ። ኣብ ተሰነይ? እወ። ኣሃ። ኣካይዳና ሰዓት 3:30 ኢና ንብገስ ካብዚ። እተውስ ለይቲ? እወ። እወ። 4፣ 4:30 ገለ ጎደል ን5 እየን ዝብገሳ ንተሰነይ። ኣሃ። ለይቲ ኢኻ ትብገስ። ለይቲ ተበጊስና ሰዓት 2 ዲና ሰዓት 1 ኸኣ ተሰነይ ኣቲና። ስድራ ጽቡቕ ጸኒሖም። ብጀካ እርጋን ያ ሓምቁ ይኣርጉ እምበር ጽቡቕ ጸኒሖም። ኣሎ ንእሽተይ ሓወይ ግን ኩሎም ክስታይ እንድዮም። ዝኣኸሉ። ዝኣኸሉ እዮም። እቲ ንእሽተይ ምስኦም እዩ ዘሎ። ኣገልግሎት እዩ፣ ይኸይድ ይመጽእ ይርእዮም። እወ። በዓል ሓዳር እዩ። ሕጂ ካልኣይ ተወሊዱ ኣሎ ንእሽተይ ህጻን። ሕጂ እንታይ ኢኹም ጌርኩምሎም ዘለኹም? መረባዕ። መረባዕ። መረባዕ ጌርናሎም። ተወዲኣ መጺና። ጽቡቕ፣ ጽቡቕ። መሪቖም እዮም። መሪቖም፣ ማራ መሪቖም። ነድሓኖም ከዓ ካብ ቀደሞም ስለ ዝፈትዎ። እወ፣ ድርብ ኮይኑ። ምስቲ ከም ስድሩ እዩ ዝሪኦም። እወ፣ ግድን። እወ፣ ከም ስድሩ ስለ ዝሪኦም። ከም ወለዱ፣ እወ፣ ግድን፣ እወ። ሕጅስ ይፈትዎ እዮም፣ ለጋስ እዩ። ንዕኦም ኣይኮነን ከዓ፣ ማንም ሰብ ስለ ዝልግስ ማራ እዮም ዘኽብርዎን ዝፈትውዎን፣ ከም ውላዶም እዮም እሶም ከማን ዝርእይዎ። ብጣዕሚ ተሓጒሶም ከዓ። እቲ ምረቓ ከዓ ንዓና ከዓ ኣረኻኽበልና ክኸውን መስለኒ። በይንኻ ዲኻ ትሰንቆ ዘለኻ ዋላ ከመይ? ምረቓ ኣሎ ምሳይ እምበር ዮናስ ዓርከይ ኣለኻ እምበር። እወ። ኣለኻ? ዮናስ ዘይብሉ የለናን። ዮናስ ወላ ክድውሉ ከለዉ ካብ ደገ እወ። ንዮናስ ከም ዝበለ ስራሕ ከም ዘለካ ፈልጡ እዮም። ቢዚ ምዃንካ ፈልጡ እዮም። እወ። ንዮናስ ከም ዝበለልና የብፅሓልካ ዶነ? እወ። እወ፣ እሞ ከማ እንድያ። እኳ በፂሑ። እወ፣ ሕጂ እሞ ፈልየ ክስታይ ክገብረካ የክእልን እየ። ምኽንያቱ እቲ ምረቓ እኮ ንሓባር እዩ። እወ። ንኩሉ እዩ። ድሓር ክነግረካ ሓሙተይ ንሓማተይ ኣቦይ ለሚደ። እወ። ኣቦይ ንደይ ንክነግረካ እወ። ብዘይ ቀልዓለም እየ ዝዛረበካ ኣለኹ። ዮናስ፣ ክምርቑ ከለዉ ንውልቂ ኣይምርቑን እዮም። ሓባር፣ ብፍላይ እቲ ሰብኣይ ሓባር እዩ ዝመርቕ፣ እወ። ብሓባር እዩ ከዓ ዝምህለል። ወላ ምሸት ክምህለል ከሎ ትሰምዖ፣ እወ። ንኩሎም ደቀይ ሰላም ሃቦም፣ ኣብ ርሑቕን ቀረባን ዘለዉ፣ ንኩሉ መንእሰይ ኤርትራ፣ ንኩሉ ሃገረ ኤርትራ እዩ ዝብል። ንኩሉ። እወ፣ ንኩሉ እዩ ዝምረቕ እቲ ሰብኣይ። እወ። ሕጂ ቀደም ብልቢ ብለካ ኣለኹ፣ ናይ ብሓቂ እዩ ተሰሚዕዎ። ድሓኖም ወደይ ኢልኒ፣ ኢለ። ቅድሚ ክንደይ መስለካ? እወ። ቅድሚ 20ን ገለን ዓመት እወ። ደኺሙ ረኺበዮ። ትሩፕ እየ ደኺሙ፣ ኣብኡ ሰርሕ ነይረ ኢለካ ምሽ ትቕድም? እወ። ሕጂ ርእየዮ፣ ንቕጽ ኢሉ ደኺሙ፣ ኣዳቕስኡስ ሕማቕ ኣዳቕሳ ርእየዮ። ምስ ተስአ፣ ኣቦ ኢልየ። ደሓን ዕድመን ጥዕናን ይሃበና እምበር ሓንቲ መዓልቲ ላብዛ ክሳደይ ክሰቕለካ እየ ኢለዮ ነይረ። ኣነ ሕጂ ንቕድሚ መንገደይ እንዳዛረብኩ እየ ዝኸይድ፣ እወ። ኣይሓፍርን እየ፣ ከም እወ። ናተይ፣ ከም ኩሉ እየ ዝርእዮ ንሰብ። እወ። ነዚኣ ሒዝዋ ጸኒሑ፣ ኣነ ረሲዐ፣ እሱ ሒዝዋ ጸኒሑ ኣፉ። እወ። ኣድሓኖም ወደይ ዝበልካኒ ኩሉ ትግበር፣ እንቋዕ ወለድኩ ኢልኒ። ኩሉ ስለ ዝወለድኩ፣ ዝወለደ ይመውትኒ ኢልዎ። ሓቂ ዝወለደ ከዓ ጥዑም እዩ። መን እዮም ሽሞም? ኣቦይ መኮነን ኪዳነ። ኣቦይ መኮነን። መኮነን። ጥዑም እዮም፣ ሓርሞሽሽ እዮም ነይሮም፣ ከምዚ ሎሚ ኣይኮነን። ሓርሞሽሽ ሰራሕተኛ፣ ሓረስታይ ብርቱዕ። ብሓቂ። ዋ። እቲ ናትኩም ፍቕሪ ክርእዩ ከለዉ ከዓ ዕድመ እኮ ወስኽ። እወ፣ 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 እወ። ዋህ ቀትል እዩ። ሕጎስ። ተሰነይ እባ እንታይ ክገብሩ እዮም ከይዶም? ካብ ቀደም ድዮም ኣብኡ ነይሮም? እወ። ኣቦይ መኮነን ይቕድም ከይዱ። ቀደም። ቀደም ኣብ ኣስመራ እዩ ነይሩ። እወ። ፓራዲዞ እዩ እኳ ነይሩ። ቅድሚ ምምርዓው እወ። ኣብ ፓራዲዞ እዩ ነይሩ። ደሓር ካብኡ ከምቲ ዝሕክየኒ ማለት እዩ። ንተሰነይ ወሪዱ። እወ። ዓሊ ግደ ምስ ስድራ ይፋለጥ እኳ እዩ። ምስ በዓል ኣቦይ ይፋለጥ እዩ። ኣቦይ ወላዲ እየ። እወ፣ ምስ በዓል ሓወቦይ፣ ሓወቦይ እንድርያስ ዝበሃል ሓወቦ ነይርኒ፣ እወ። ኣውቲስታ እዩ ነይሩ፣ በዓል ይግድር። ምስኡ ይፋለጥ። ጽቡቕ ገይሩ እዩ ዝፋለጥ። ዕርክነት ነይርዎም ምስኡ። ጽቡቕ። ደሓር ኣብኡ ኩሉ እንጀራ ምስ ሃበው፣ እቲ ናይ ሕርሻ ነገር ጽቡቕ ምስ ሃበ፣ ህዝቢ መታሕትካ ጥዑም እዩ በጃኻ። ሕጂ ተመሊሱ ከበሳ ተመርዒዩ። ካብ ጣላ ማለት ነደ ትርሓስ ተመርዒዩ። ኦኬ። ተመርዒዩ ውሪድዋ ካብዚ። ጽቡቕ። ተሰነይ። ሕጂ ድሕሪኡ፣ ልዕሊ በዓል ትርሓስ ሞትዎም ነይሮም። ክንደይ ጌርኩም ኣብኡ? 8 መዓልቲ ጌርና። 8 መዓልቲ። እሞ ተሰነይ ከ ከመይ ኣላ? ሃሩር ገዲፍካ ጸሓይ ኣሎ። እወ። ጸሓይ በርቲዓ ኣላ። ሙቐት። ጸሓይ ዳርጋ ከምዛ ኮነ ኢሉ ዮናስ ብንዛ ቁመትካ ትፈልጣ እንዲኻ። ኣምጽእ ቢልካ እንካ ኢልካ ደንበርካሉ ኮይና ኣላ። እወ፣ ግዜ በርቲዓ። ግዜ እንዲ። በርቲዓ ኣላ። ኣብ ካሮ ተሰቒልና ገለ መለሲ። እወ። ወላ እቲ ናይ ካሮ ዚንጎ ረሲኑ። ረሲኑ ሓዊ ኮይኑ። እወ። ረሲኑ ጨርቂ ጌርካ ኮፍ ትብሎ። ኦይ፣ ዝገርም እዩ። እወ። እስከ ቁሩብ ብዛዕባ እዚ ጋባ እስኪ፣ ጋባ። ሕጂ ንኣብነት ኣቐድም ኣቢልካ ጠቒስካዮ ነርካ። እዚ ተማሊእኩሞ ዘለኹም ማለት እየ። እስከ ጋባ ንዘይፈልጡ፣ ብፍላይ ኣብ ደገ ተወሊዶም ዝዓበዩ፣ እንታይ እዩ ጋባ? እስከ ብኸመይ እዩ ዝእከብ እስከ ንገሮም። ጋባ ከሽከሽ ኢኻ ተብሎ፣ ብገረብ እንዲ ትበቁል፣ እወ። እሾኽ ኣለዎ። እወ። ዕንጨይቲ ጌርካ ስሕብ፣ ስሕብ፣ ስሕብ ትገብር፣ ጥብ፣ ጥብ፣ ጥብ ብላ ኣብ ምድሪ። እወ። ካብኡ ሽዑ ኣጣሉ ንበልዖ እየ። እወ፣ በልዖ። እወ። ጋባ እኮ ብዙሕ፣ ወላ ህዝባዊ ግንባር ብጋባ ትምሰል እያ እኮ። እንታይ ትብል? እወ፣ ተራር እያ እኮ ውሽጣ እዚኣ ርኢኻያ ዶ? ብላዕሊ እያ ጥዕምቲ እያ። ዋው፣ ዋው፣ ዋው። እወ። እወ። ሕጂ ዓካት፣ ዓካት ይእረይ። ካብ ዓብ ዓርኮብኮባይ ኣሎ፣ ስእሊ ምጽኤልካ ኣሎ። እወ። ስእሊ ኣሎ። ዓርኮብኮባይ። መኣስ መኣስ እዩ ዝፈሪ ጋባ? ጋባ ካብ ወርሒ 2 እዩ መብዛሕትኡ። ወርሒ 2። ካብ ወርሒ 2፣ 3፣ 4 እወ። ስጋዕ 5 ዘሎ ፈሪ። ጋባ ዘይበልዐ ዘይጠዓመ የለን። ኣብ ኤርትራ ዶ? ኣብ ሃገር፣ እወ። የለን፣ የለን። መሽረፈት ዘይፈልጥ ኣሎ ድዩ? የለን። የለን። ጻዕዳ እዩ ዘይፈልጣ እዛ መሽረፈት እምበር። እወ። ኣነ ዝገርመኒ ሲ፣ እቲ ፍረ ጋባ ኣዝዩ ተሪር እዩ፣ ኖ? ገርመካ እዩ። ትፍርኡ። ከመይ ገይረ ኣብ ኣጣልሲ ኣብቲ ከስዐአን ኣትዩ እንታይ ጸገም ዘይፈጥረለን ይገርመኒ በቃ። ንሕና ቀለዋ ከልና እኮ ላዕለያ በሊዕና እቲኣ ሓንቲ ንድርብያ ኣለና እኮ። እንደገና ብእምኒ ጌርካ ትሰብራ ኣብ ውሽጣ ከ ኣላ ቀያሕ። ኣብኣ ኣለዋ ንኣሽቱ። ንዐን ከዓ ቆቅል ንቆቁለን ንውዕል ነርና ቀደም። ተሪር እዩ ኖ? ናብ ዓካት ንሰግር። ዓካት መቸም ጋሽ ባርካ ተኸይድካ ብፍላይ ካብ በዚ ከባቢ ተሰነይሲ ዓካት መሊኡ እዩ። ማስ ማስ እዩ ዝፈሪ ዓካት ከ? ዓካት ከማን ከምኡ እዩ። ኩሉ ኣብዚ ግዜ እዚ ኣብዚ ወርሒ እዚ ዝፈሪ እወ። ሓጋይ እንዲ ሕጂ ኣብዚ ሕጂ ፅቡቅ ዝወፅእ። ሕጂ መብዛሕትኡ ናይ ዓካት እኳ ብዙሕ ኣፍልጦ የብለይን። ግን ዓካት ኣብዚ ከምዚ ግዜ ኢና ኮረር ንሰርሖ፣ ገለ ትሰርሖ፣ ገለ ትሰርሖ እንዲ ኣብዚ ግዜ እዚ ኢኻ ትሰርሖ። ሕጂ እዚ እቲ ሓደ ከይተዓከተ ከሎ እዩ። እወ ንኸም ክርእይዎ ኢለ እየ ከምኡ ገይረዮ። እዚ ግን ዕኩት እዩ። ሕጂ እዛ ተዓኪታ ዘላ ማይ እንድሕራ ጠልቂኻያ ፅቡቅ እያ ትብላዕ። ኣስናንካ ከ የፅሪ። ፅሬት ኣስናንካ ሕሉ እዩ ዓካት። ዳርጋ ኮልጌት እዩ። ኮልጌት ጋሽ ባርካ እዩ። ረዲኣትካ? ሰትየ ከላ ማይ። ኣቆርደት ተሰነይ መሬት ዓርከብኮባይ ቃሮራ ምስ ናቕፋ መሬት ዓርከብኮባይ ፈለጋ ማይ ጓይላ ምስ ሩባ ዓንሰባይ ዓካተይ በሊዐ ምስ ሰቲኽዋ ማይ ዓደይ ከሚለኹ ክሳናይ ኣስላማይ ዓደይ ከሚለኹ ኣኻይ ኣኻይ ኣኻይ። ሓማሴን ኣስመራ መሬት ናይ ከበሳ ካርነሸም ድንበዛት መሬት ናይ ከበሳ ዓደይ ብጠቅላላ ወላዲት ኣንበሳ ኣቶ ዓደ ሰርናይ ሰገም ዝሕፈሳ ትራየንላ ኣብ ልበይ ነጊሳ ትራየንላ ኣብ ልበይ ነጊሳ። ኣከለን ጉዛዬ ጎበኺም ባሶይራ ሓበናይ ደቀባት ኣኽራናት ኤሪትራ ዓላ ምሳዘሙ መሬት እኽሊ ኣስመራ ናፊቐያ ኣለኹ ኣብ ልበይ ሓዲራ ናፊቐያ ኣለኹ ኣብ ልበይ ሓዲራ ኣኹኹይ ኦሆሆይ። ቀይሕ ባሕሪ ጊንዳዕ መሬት ማያት ከምኡ ሰምሃርን ደንከልያን ዋዒ ዘየድክሞ መፀዋዕ ሰብን ዋዒ ዘየድክሞ ናፊቐዮም ናኒ ከመሎ ኩሎም ናፊቐዮም ናኒ ከመሎ ኩሎም ኣሁሁ ኦሆሆይ። ጸለማ ሰራዬ መሬት ማይ ተኸላ ደንበራስ ቆሓዬ ዓናገር ዕወላ ዓይላ ምስ ጉንደት ለምለም ዓዲ ኾላ ናፊቐያ ኣለኹ ኣብ ልበይ ሓዲራ። ዓካት እስከ ብዘይካቲ ሓደ እቲ ብእምኒ እንዲኻ ትቕጥቅጦ ትዕክቶ ኣብኡ ኸ ኣለካ ንባዕሉ ስራሕ እንዲሱ ኸዓ። ስራሕ እዋ። ብርቱዕ ሽቑል። እወ፣ ሱቕ ኢልካ ዝብላዕስ ኣይኮነን። እወ። ዓኪትካ፣ ዓኪትካ፣ ከምዚ ንሪኦ ዘለና ማለት እዩ፣ ብእምኒ እዩ። ሽዑ ከም ዝበልካዮ ኣብ ማይ ኣቲኻ ድዩ ዋላ ኣብ ከሎ ግሂዝካ ኢኻ ትብሎ። ኣይውዳእን እዩ እቲ ስርሑ። ድሕሪኡ ኸዓ ዓካት ኣላታ ትወፅእ፣ ኣብ ሓዊ ኣትያ፣ እወ፣ እታ ሸረር ትብል ዓካት። ምስማር ጌርካ ኩር ተንቁ። ብሓቂ የዘኻኽረካ እዩ፣ ብፍላይ ኣብ ደገ ዘለዉ ግዜ ንእስነት፣ ዋላ ኣብ ከተማ እኮ እዩ እዚ። እወ፣ ናይ ግድን። እወ፣ ናይ ግድን። ዓካት እዚ ከይተፃወተ ዝዓበየ የለን። የለን፣ ናይ ኤርትራ እንዲ። ሃብቲ ሃገር እኳ እዩ። ዝገርም፣ ኣብዚ ኸዓ ንሄለና ኸዓ ፍርያት ተምሪ ኸዓ ኣለና። ዋ። ተምሪ፣ እስከ ንሓዞ፣ ባዕልኹም ኣምፂኹሞ ዳ ባዕልና ንዕድለኩም ኣለና እምበር። እወ፣ እንኮም እስኪ ተምርና ኸዓ እዚ። ደሓን ኣብኡ ከሎ ኣፎም ሃህ ኣብሉ እቶም ናይ ደገ ኸዓ። እወ። እትው ነብል ኣሎ። ነተሃራርፎም ኣለና። እወ። ምስ መፁ ሕጂ ነዚ ሒዞም ይኸዱ። ኤችባሎር ምሽ ንብል ኣለና ኢና። እወ። ቀደም እኳ ኤችባሎር ንሕና ኣይነበረና። እዚ ጋባ ስለ ንበልዕ ዓፍራ እኳ እዩ ጋባ። ሕጂ እንታይ እንጣጢዕ ኣሊኽካ ሕደር ስተ ይብሉና ኣለዉ። እወ። ተረዳእዮም? ብሓቂ። እዚ ጋባ እንዳበላዕና ንሕና ጃርቲ ኣይነበረና፣ ፓርቲ ኣይነበረና። ኣቕሲኑ ኣኹሪዑ ዘደቅሰካን ዘኺደካን ዘንቀሳቕሰካን ናብ ህዝቢ ኤርትራ ዝኾነ ነገር ጣዕሳ ዘየብሉ ዘግብረካ እኮ እዝን ወዲ ከምዝን እዩ። እነግረካ። እወ። ብዘይ ቀልዓለም እየ ዝብለካ ዘለኹ። ኣብዚ ናታ ርእይቶ ክንጸቅጥ ኢለ እምበር፣ ብሓፈሽኡ ኤርትራዊ ምስ ልቡ እዩ ዝውለድ። ብዘይ ቀልዓለም እየ ዝብለካ ዘለኹ፣ ምስ ልቡ እዩ ዝውለድ። ኤርትራዊ ከምዚ ኖርማል ገለ መስለና ኸውን፣ ገለ መስለና ኸውን። ኤርትራዊ ኩሉ ዘጣመረ እዩ። ለዋህ እዩ፣ ርህሩህ እዩ፣ ለጋስ እዩ፣ መስተውዓሊ እዩ፣ ውፉይ ከዓ እዩ ልዕሊ ኩሉ። ህይወቱ ዝውፍ ብጀካ ኤርትራዊ የለን። ጠኒኑ ዝኣቱ ኢለካ እኮ ቅድሚ ሕጂ ተዛሪብና ነርና። ዕሱብ፣ ካልእ ኩሉ ዓለም፣ ወታደር ዓለም እኮ ኩሉ ዕሱብ እዩ። ኤርትራዊ ግን ውፉይ እዩ። ህይወቱ ንሃገሩ ዘይበቅቕ ፍጡር ኤርትራዊ ጥራሕ እዩ። ኣነ ክነግረካ። ካልእ ብቁመታ፣ ብገሊኣ፣ ብገለ ተዓቂና እኮ እያ ወታደር ትኸውን። ኣባና ግን ከም ዘለካ እያ። ሕጂ ብጣዕሚ፣ ብጣዕሚ፣ ብጣዕሚ የመስግን። ንሕና ኸዓ ስጋዕ ከምቶም ክንደይ ተጋደሉ፣ ክንደይ ጅግንነት ዝፈጸሙ፣ ክንደይ ዝሰርሑ ኣለዉ እኳ ዮናስ ዓርከይ። ኣጋጣሚ እዚ ዕድላት እዚ ስለ ዝረኸብናዮ ግን ካብታ ተጋደልናያ፣ ካብታ ዓቕምና ዘበርከትናላ ኢና ንገልጽ ዘለና እምበር፣ ዝሰርሑ ደኣ መሊኦም ኣለዉ እኮ፣ መሊኦም ኣለዉ። ግን ብዓቕምኻ እቲ ዕድል ካብ ተረኽበ፣ ተዋዘይቲ ስለ ዝኾንና፣ ተጫረቕቲ ስለ ዝኾንና፣ ሰሓቕቲ ስለ ዝኾንና ተመሪጽና ንኸውን። ኣምላኽ ከኣ ዕድመን ጥዕናን ሃቦም ንኹሎም፣ ኣብ ጎኖም ከኣ ኣለኹ። እሞ ክንቅጽል ኢና ሎሚ። ኣብ ዝሓለፈ እዋን፣ ህይወት ገድሊ ብዝብል ኢና ጀሚርና ዘሎና። ድሙ ድሙ ኢልና ጠቒስና ነርና። ኣብኡ ነቐፌታ ርእሰ ነቐፌታ ኢልና፣ ጭርቃን እውን ከምኡ ኢልና። ሎሚ ክንቅጽሎ ኢና። ሎሚ ሰብ ኮይኑ መቸም ዘይሓምም የለን። ኢልካ ኢልካ ኸዓ ትሞት ኣሎ። ኣብ ሜዳ ኸዓ እቲ መስዋእቲ እዩ ዝቕድም። እስከ ከመይ ነይሩ ሕማም ኣብ ሓይልታት? ሓደ ሰብ ምስ ዝሓምም ከመይ ይጻወሮ ነይሩ? ወዲ ኸረን፣ ናትካ ዝኽሪ። ንሕና ከምቶም ቀዳሞት እሞ ኣይትሕሰበኒ ዮናስ ሓወይ፣ ምስናይ ይቕረይቱ። ካብታ ዝነበርካያ ሓይሊ። እወ፣ ኣነ ካብታ ዝነበርኩ እያ ክብል። ምኽንያቱ እቲ ዝኸፍአ ሕሰም እኳ ቅድመይ እዮም ተጋዲሎሞ። ኩሉ ቅድመይ እዩ ሓሊፉ። እወ። ንሕና ንእስ ስለ ዝበልና ኣብታ ዓቕምና ኢና ተጋዲልና። እወ። ኣብታ ዝርኤኽዋ ግን፣ ኣብዚ ናይ ሓንቲ ግዜ ገሊጸልካ ነይረ፣ ኣብዚ ናይ በዓል ከባቢ ዓዲ ኾላ። እወ፣ እወ። እዚ ከባቢ እንድሕር መስመር ስለ ንመላለስ ዝነበርና ናትና ኩሉ ግዜ ጉዕዞ እዩ። ቋሚ ቦታ የብሉን። ካብትን ናብትን ኢኻ ትወናጨፍ። እወ። ሕጂ ኣበይ ኣላ ክፈልጥ ኣይክእልን። ሓንቲ ግዜ ግን በዓል ቤታ ረኺበ እየ ነይረ። ካብ ከረን እንዳመጻእኩ ምሳይ ኣብ ኣውቶቡስ ተሰቒሉ ተራኺብና በጋጣሚ። እወ። ወዲ ኸረን ዲኻ ኢሉኒ፣ የላለየንን ከማን ንሱ። ግን በቲ ድምጸይ በቲ ገለ መሊአይሲ ወዲ ኸረን ዲኻ ኢሉ። ኣነ ኸዓ ረኺበዮ፣ ዘኪረዮ ማለት እዩ። ሰበይቱ በዓልቲ ቤቱ ንዑ፣ ስጋዕ ሕጂ ብሓደ እዮም ዘለዉ፣ ኣበይ ከም ዘላ ግን ኣይፈለጥኩን። እወ። ንሳ፣ እቲ ዝገርመካ ሓኪም እያ። ንፍዕቲ ሓኪም ከኣ እያ። ንፍዕቲ ካብቶም ንፉዓት፣ ኩሉ ንፉዕ እንድዩ፣ ግን ካብ ንፉዕ ንፉዕ ከኣ ኣሎ። እወ። ንፍዕቲ እያ ከም ጓል ኣንስተይቲ ሓሲብካ፣ ኣነ እንድዒ ወዲ ተባዕታይ ኣይወዳደራን እየ። ከምዛ ብቐዳማይ ዘዕለልኩኻ ሓንቲ ደሃብ ዝበልኩኻ፣ ወዲ ተባዕታይ ኣይወዳደራን እዩ ብዘይ ቀልዓለም። ተጸልይዋ ሕጂ ከምዚ ንፋስ ድያ ወሲዳ፣ ከምዚ ዓሶ ዓይነት እዩ ገይርላ። እወ። ኣብ ሻምብቆ ምስ በጻሕና ተዋሊኣ ደኺማ። ብምንም ተኣምር ኣይተርፍን እየ ኢላ። ሕማመይ ኣነ እንድየ ሓኪም፣ ኣነ እየ ዝፈልጦ ኢላ። እወ። ኣነ መወዳእቱ ከባቢ ሞልቂ ምስ በጽሐት ተኻኢላ ኣብቂዓ። ኣብቂዓ ካብቲ ሓደ ጋንታ ነይሩ ጆን ድብሎ ሓኪም፣ ንዑ ኣምጺኦም ኢንፊዥን ገለመለ ተኺሎምላ። ሰለስተ ኣርባዕተ መዓልቲ ጌርና ሒሽዋ። ኣይከይድን ኢላ እንዳ ብርጌድ። ኣይከይድን ኢላ ኣብያ። ኣብያ ኣትያ ኣብቲ ኩናት ወዲያ ወፂያ ብድሕሪ ግን ተኻኢላ ብጣዕሚ ተኻኢላ ብድሕሪ እቲ ኩናት ምስ ተወድአ እወ። ኣይተሃርመትን ክትሰርሕ ውዒላ ግን ተፀማሚ። እዋ ነዞም ኩሎም ውግኣት ክጅንን ነዚ ኩሉ ስውእ ክትኣሪ ከቢድ እዩ። ኣነ ክነግረካ እቲ መስዋእቲ እኳ ደሓን እዩ። ውሕድ እዩ ነይሩ። እቲ መውጋእቲ ግን ብብዝሒ ኣጋጢምና ነይሩ ሽዑ። ነዞም ኩሎም ባዕላ እያ ትገብር ነይራ። ራዕ ኢላ ወዲቓ መወዳእታ ወዲቓ። እወ። ኣነ ሰንቢደ እዋ እዚ ቃልሲ እዚ ስጋዕ ከምዚ ድዩ? ከምዚ ናይ ሕጂ ብዙሕ ነገር ኢኻ ትዝክር ኣብ ውሽጥኻ ሽዑ ገዛኻ ትዝክር እንዲኻ ብዙሕ ዘይዝክር እኳ የለን። እወ። ትዝክር ኢኻ እዚ ኣይዝክርን እየ ትብል ነበረ ገለ ኣነ ኣይኣምነሉን እየ። ትዝክር ኢኻ ግድን ኢኻ ውሽጢ። ብፍላይ ኣደ ተዘካሪት እያ። እወ። ብዘይ ቀልዓለም እብለካ ኣለኹ። ኣደ ተዘካሪት እያ። እንታይ ይረኣየካ ሕጂ ደኺምካ እሞ ኩልኻ ኣብ ፀሃያይ ውዒልካ ገዛ ምፃእ ምሳኻ ውዒላ ኣላ ኣዴኻ እኮ ኣብ ኩሉ ምሳኻ ውዒላ ኣላ። ንሳ እያ ትቕጫ መቕሎ ተውፅኦ። ኣብ በዓል ዋስ ደንባ ሕጂ ርእዮ ስለ ዝነበርኩ እየ ኣንስቲ እኮታተይ ንሕና ኮፍ ኢልና ንፅበ ኣብቲ ንእዲ። እሰን ኣጉይደን ወይ ቅድሜኻ ሓሊፈን ሰንከይተን ቀጭየን ከይበልዓ ንዓኻ ኣቕርባልካ። እዚ እዩ ዘርእየካ ሕጂ እቲ ኒሕሲ፣ ግርም እዩ ዝብለካ። ሕጂ ኣይዝክራን ኣብ ህይወተይ ሙሉእ ኣይርስዓን ነዛ ህይወት ዝብለካ ዘለኹ ኩሉ ግዜ ዝክራ። ኩሉ ግዜ ይረኣየኒ እዩ። ከምዚ መዓልቲ ደቂ ኣንስትዮ ክኸውን ከሎ ገለ ክኸውን ከሎ ትረኣየኒ እያ ብዓይነይ። ሓሚመ ፀሚመ ኣብ ሓይልታት የለን ነውሪ እዩ። ኦ፣ ፀሎ። ወላ ከፊእዎ ከሎ ደሓን እየ ይብል። እምበር እቲ ሰሪዖም እኳ ክትብገስ ከለኻ ዝሓመመ ተፀሎ ተሎ ሓኪም ብሓይሊ ከትርፈካ ኣለዎ። እቲ ሓኪም እከለ ይትረፍ ፍፁም ክኸይድ የብሉ እንተ ክንደይ ወጠጥ ኣሎ ወረጋው ክንደይ ወጠጥ ኣይተርፍን እየ። እወ፣ ደሓን። ኣነ ዘለኹ። እወ። እዛ ናይ ናፍቖት እኳ ድሮ ጥቕስ ኣቢልካያ ብናይ ኣደ ኢልካ እስከ ሓፈሻዊ ናፍቖት ከ ናይ ኣደ ካብቲ ዝበልካዮ ተጠቃሲ እዩ። ነዊሕ ዝተጋደሉ እውን ኣለዉ እንዲዮም ከም ዝበልካዮ በብናትካ እቲ ደረጃታት ትፈላለ። ናፍቖት ከመይ ነርካ? ከመይ ነርኩም እስከ ኣብቲ ኣሃድኹም? እንታይ ትዝክሩ ነርኩም እስከ? ወትና ተርዳእካ እንድዩ። እወ። ክራር ምስ ተላዕለ ንኣብነት ባህሊ መፁ እዞም እንዳ 52 ክመፁ ከለዉ እወ። ኤልሳ ኪዳነ ወለድ ትብል ክትደርፍ ከላ እወ። ዋይ ብክፍለ ሰራዊት እንድያ ተገልቢጣ ትኣትዋ። ናፍቖት። ናፍቖት ከም ዘለዎ ፍሉጥ እዩ። እቶም ገዳይም ኣነ እንደ ትርር ኢሎም እዮም እንደ ኣብ ውሽጦም ዝገይርዋ ኣሎ። እወ። ግን ከም ትርእዮም ኣነ ከም ትዕዘቦም እማ እምበር ዶ ምስ ሰብ እዮም ተፈጢሮም ትብል ኢኻ። ምስኦም እንዳተጋደልካ እኳ ምስ ሰብ ዶ ተፈጢሮም እዮም ትብሎም ኢኻ። ምክንያቱ ገለ የለን። በቃ ኣስርፁኻ እዮም ግን እትውኻ ኣብቲ ናቶም መስመር ኢኻ ትኣቱ እኮ። ልክዕ እታ መስመሮም ትሕዛ። ስስዐ የለን። ገለ እቲ ፈለማይ እኳ ሓዲስ ከለኻ እኳ ትመናጠል ትፍትን ኢኻ። ኖ እዚ ኣይኮነትን። ቅድም ነቲ ዳእረጋ ሃቦ ብለኻ። ዳእረጋ ኢኻ ትህብና። ትደሓሰሞ ሽዑ ርኢኻ ጠሚትካ ኢኻ። ወላ ማይ ወላ ጀረካን ታሕቲ ካብ ታሕቲ ከምዚ ኢልካ ዓቐበ ጎቦ ክትድይብ ከለኻ ትቀዳደም እኮ ኢኻ ንክትቅበሎም። ተረዲኣትካ? እንድሕር ትም ኢልካ ኮፍ ኢልካስ ክትንቀፍ ኢኻ። ክስቶ እንዳረኣየ ከሎ ጀረካን ተሰኪሙ እንዳመፀስ ኣይተቐበሎን ተባሂልካ ኻ ትንቀፍ እኳ ኻ። ብፀሊም ታሪክ እተሓዝ ማለት ሕማቕ እዩ። ከቢድ ነውሪ እዩ። ኦ፣ ነውሪ እዩ። ኩልኻ ከማይ ኢደ ኢድካ እንተዘይንብል እሞ ስጋዕ ሕጂ እሞ ኣለና። ተረዲኣትካ? ሲ ዝጠቅም እኮ ተወፋይነት ድመፅ ውፉይ ኩላ እዛ 90 ውፉይ እዛ ኩላ እዛ ስጋዕ 13 ዙርያ ዋርሳይ ትርሳዕ ድያ? ኣይትርሳዕን እያ እኮ። ከመይ ደለት ነብሪ እያ ከም ትፈልጣ ዘለካ። ከመይ ደለት ክንደይ ኢና ከፊልና ኣብዚ ሕጂ 19,000 ቀሊል ድዩ? ቀሊል መስለካ ኣሎ ዮናስ? ረዲካ ክንደይ ድውሉለይ እዮም ሕጂ ቀዳማይ ዙርያ፣ ሓሙሻይ ዙርያ፣ ሻድሻይ ዙርያ፣ ሳልሳይ፣ ራብዓይ ኩሎም ስጋዕ 13 ዙርያ፣ ሰለስተ ዙርያ ዘለዉ ይድውሉ እዮም። ወዲ ኸረን ኣብ ልብና ተኣቱ ብሉኒ። እዞም ኩሎም ዋርሳይ ኣነ ብጣዕሚ እየ ዝሕጎስ ብለካ ኣለኹ። ሕጂ ርዱእ እዩ። ካበይ ተወራሪሱ፣ ካበይ ተወራሪሱ፣ ካበይ ተወራሪሱ ሃገርና ኢልካ ተኺልና ንኸይድ ኣለና። መስገን ኣምላኽ። ሕጂ፣ ኩሉ ነገራቱ ርኢኻ እቲ ናይ ገድሊ ናቱ ጽልዋ እዩ ነዚ ካልኣይ ገድሊ ገይርዎ። እቲ ገድሊ ገድሊ እዩ። ሕጂ በዚ ብደረጃ መንግስቲ ስለ ዝኾንና እዩ ክስታይ ዝኸውን ዘሎ እምበር እቲ ሰውራ ስለ ዝነበርና ኣብቲ ክስታይ ገብረካ ዮናስ ዓርከይ። ሕጂ፣ እንታይ መኽሰቡ እንታይ ጥቕሙ እንተኢልካ እኮ እታ ናጽነት እንድያ ንኩልና ተጠራንፈና። ንኩልና እታ ናጽነት እያ ከምዚኣ ገይራ ተጨባብጠና። ግን ኣብዚ፣ ንገልጾ ኣብዚ ንዛረቦ ኣነ እንታይ ከስብ ኣለኹ ዮናስ ተኢልካኒ ዝጠፍኡ ደቂ ሃደይ እረክብ ኣለኹ። ሓወይ ማለት እዩ። እቲ ወዲ ሃደይ ኣነ ወዲ ሃደይ ኣይኮነን ዝሓስቦ ሓወይ። እቲ ሓላፊ ከመያ እየ ዝርእዮ። ምክንያቱ ሓለፍተይ ዝነበሩ ድውሉለይ ኣለዉ። ብሕክምና ምክንያት ድዮም ብጥዕና ምክንያት ድዮም ዝኸዱ ገና ኣብ ሕክምና ዘለዉ ከቢድ ካልእ ሳዕቤን ደምፃሎም ትጠየይት ኣብ ዓንዲ ሕቆኦም ኣትዩ ኣብ ክሳዶም መናኹቦም ዝኣተወ መዓት ስቅያት ዘሕልፉ ኣለዉ ክነግረካ ዮናስ ዓርከይ። ግን እንተ ተራኺብካስ ትዕርፍ፣ ትእምሮኻ ዕርፍ፣ ይሕጎስ ከዓ። እዝከሩ ከዓ እቶም ዝወደቑ። እቶም ዝወደቑ ካብቲ ዝገለጽናዮ ብቐዳማይ ዓሌት፣ ዓሌትነትን ገለን ዝበሃል፣ ከምኡ ዝበሃል ኣሎ ዲባና? የለ። እድሪስ ምስ ገረ መስቀል እዩ ብሓንሳእ ተቐቢሩ። መን እዩ ኸ ከምኡ ዝብል? መን ኣካል እዩ ኸ? እምበር ከ ወዲ ኤርትራዊ፣ ኤርትራዊ ትብሎ? ኣይትብሎን ኢኻ። ምኽንያቱ ኣነ ካብ ጫፍ ኤርትራ ስጋዕ ጫፍ ኤርትራ እዩ ገዛይ። ኣብራኸይ ካብ ጫፍ ኤርትራ ንጫፍ ኤርትራ እየ ወፍየ። ሰው ኢለ ንሓንቲ ዓዲ ንሓንቲ ጉጅለ ኢለ ይወፍየ ክወናን ኣይውፍን ከ ኢኹም። ኣየድልየንን ከ እዩ። ሕጂ ንኸምኡታት ኣብኡ ዝገለጹለይ ብዙሓት ሰባት ስለ ዘለዉ፣ ኣብዚ ንብሎ ዘለና ናይ ገድሊ ብዙሕ ኣዘኻኺርካና፣ ድሕሪት መሊስካና፣ ወዲ ኸረን ንብልና። ኣነ ብልበይ ይብለካ፣ ከም በዓል 77፣ 78 ተጋዲለ ነይረ እንተኾንኩ፣ ክንደይ ጽቡቕ ነይሩ። ንጽናሓዮ ኣይንጽናሓዮ፣ ዕድልና ምርኤና። ከም ሰብና ማለት እየ። ወይዘሮ ትርሓስ፣ መኣስ ኢኺ ተሰሊፍኪ ንሜዳ? ኣነ 88። 88። ኦኬ፣ ጽቡቕ። ከመይ ነይሩ እዚ ንጠቕሶ ዘለና ብወገንኪ ኸኣ እስኪ ካብ ቃልኪ ክንሰምዖ ኣብቲ ኣሃዱታት፣ ህይወት ናይ ሓይልታት? መራኸቢታት እየ ነይረ። እዋ። ብ90 ኸኣ እየ ኣትየ መራኸቢታት። እዋ። ቅድሚኡ ቤት ትምህርቲ ሰውራ ናቶም ነይርና። ኣብ ቤት ትምህርቲ ሰውራ ነይርኪ? መቑሩብ እስከ ኸኣ ብዛዕባ ቤት ትምህርቲ ሰውራ እንታይ ትብልና? እንታይ ትዝክሪ? ቤት ትምህርቲ ሰውራ ናይ እንዳ መራኸቢታት እንድዩ? እወ። ኣብ ወግሬት ዝበሃል ከባቢ ናቕፋ ኢና ነይርና። እወ። ኣብኡ 2 ዓመት ዲና 3 ዓመት ጌርና። እወ። ብድሕሪኡ ባጽዕ ምስ ተታሕዘት፣ ድሕሪ ባጽዕ ንዒላ ባቡ ወሪድና። ኣብኡ ወሪድና ተዓሊምና ናብኦም ተመሊስና ሽዑ ንመራኸቢታት። ታዕሊም ኣበይ ነይሩ? ዒላ ባቡ። ኣብ ዒላ ባቡ ተዓሊምኩም። እወ። ንመራኸቢታት ተመሊስና ክሳብ ግዜ ናጽነት ከኣ ምስኦም ነይረ። ከመይ ነይሮም መራኸቢታት? እስኪ ከመይ ነይርኩም ተኣሃድኹም? ዝነበረኩም ምትእስሳር ከመይ ይመስል? እታ ህይወት ከመይ ነይሩ? ጽቡቕ እዩ። ማለት ሲ ካብ ሓይልታት ኣብቲ ድሕሪ መስመር ምዃንካ ጥራይ ዝፈልየካ እምበር፣ እወ። ምሉእ መዓልቲ ጎቦ ኢኻ ትውዕል፣ እወ። ሮድዮ ሒዝካ ኢኻ ትውዕል፣ ኣይትዓጽዎን ኢኻ። እወ። ኣብ ታሕቲ ከዓኒ ኣሎ ናይ እንዳ ቡስጣ ዶ እንዳ ቴሌፎን ዝበሃል ኣብ ውሽጢ ውሽጢ ኣብቲ ቦታ ትረኸበሉ፣ ኣብኡ እወ። ከኣ ትሰርሕ። ጽቡቕ። እቲ ህይወት እሞ ከመይ ይዝከረኪ? ጦብላሕታ ፈጥረልኪ ዶ? ትዝክርዮ ዶ ኩሉ ግዜ እቲ ህይወት እቲ? ይዝክሮ እየ። ጽቡቕ ኢኻ ነይሩ ሽዑ። እወ። ኦኬ፣ ትዝክርዮ ኢኺ። ጽቡቕ። ዘንጊዓታ ኣላ ትርሓስ መርታ ናይ ማስቲካ እኮ ኣላ። ድሓር እንዳ 90 ተወዚዓ። 90 ትበሃል ክፍለ ሰራዊት እወ። ተመስሪቱ ነይሩ። እወ። ኣብኡ ምስ በዓል ዝማን ዲፕል ተራፋይ ርኢኻያ? እወ። ምስኦም ነይራ። እንዳ 40 እንዳ 39 ዝበሃል ብርጌድ። እወ። ኣብኡ ነይራ ማለት እየ። ክነቕንእ እንዲና ዝያዳ እዚኦም በይኖም በልዑ ክተብለና ኢኻ ኢና። ኣብኡ ከሎ ኣባኹም ኣሕለፈኩም። ኣሕለፈኩም በሎ። ቀደም በሉ ኣሕለፈኩም። ኣብ ሓፂር እዋን ክረኽብዎ እዮም። ክረኽብዎ እዮም፣ ንሓኒ። ሰደሎም ኢና። ዮናስ ሓወይ፣ እቲ ምትሕግጋዝ፣ እወ። እቲ ዝነበረቶ ንትርሓስ ረሲዓቶ ኢለ እንዴ። እወ። ኣብ ሓይልታት ነይራ፣ ድሓር ኣብ 525 መጺኣ ነይራ ገለ። ግን ድሕሪ ናጽነት ስለ ዝኾነ እያ ሸለል ኢላቶ። ሕጂ ኣብ ሓይልታት እንታይ ትመሃር መሲልካ ዮናስ? እወ። ዘይምስሳዕ። ብምንም ተኣምር ክትትካእ ኣይትኽእልን እያ እዚኣ። እታ ሽዑ ዝነበረት እየ ዝብለካ ዘለኹ። ብዘይ ቀልዓለም ዘይምስሳዕ። እስኻ ክሹፍ ኣብ ክሳዱ ርኢኻ ወይ ርኢኻላ። ጓል ትኹን ወዲ፣ እዚኣስ ደስ ኢላትኒ እንተ ኢልካዮ፣ ኣውፅእ ቢል እዩ ዝበካ። በቃ። ብምንም ተኣምር ኣይትድገምን እያ ሕጂ። ወይለይ፣ ወይለይ እኳ ትብል ኢኻ። ወይለይ ኢለ እየ ኣብ ቢንጎ ክነግረካ። እዚ ቢንጎ ምሽ ንፃወት ኣብ እንዳ ስንኩላን? እወ። ኣብ ቢንጎ እዚ፣ እዋ፣ እዚአን ሕዘለይ ኢለ። ወዲ ኣሃደይ ዓርከይ እዩ፣ መጣፍእተይ፣ ወዲ ኣሃደይ ከዓ ምሳይ እዩ። እዘን ቢንጎ እዚአን ሕዘለይ ኢለ። እወ። ሕጂ ኣይሕዘኒን፣ በዚሕዎ ከዓ ይሓኩ፣ እቲ ካርቴላስ በዚሕዎ ነይሩ። እወ። እዋ። ኣቶ ክስተ ዓርከይ ኢለ። ከማኣ ዶ ነይረ ኣብታ እኒኦ ከለና ኢለ። ወዲ ኸረን ዓርከይ ኣይትቆቁል ኢሉኒ። ኣይትቆቁል። እወይ ትተንክፈኒ። እወ። ትቆቁል ኣለኻ፣ ናይ ሓሊፉ እዩ ዝግደፈኒ ኢሉኒ። እወ። ምኽንያቱ ካብቶም ኢዱ ሰይሩ ዝህበካ ሰብ እዩ ነይሩ። እወ። ብልበይ ይብለካ ኣለኹ። ወላ ምግብና ክትስንክት ከምዚኣ ጸኒሕካዮ፣ ረጊጽካ ይሓልፍኒ። ሽሙ ክንሰምዮ ንኽእል ኢና፣ ስመዮ የብሉ፣ ወላ ሓንቲ ስክፍታ የብሉ። ተስፋ ብርሃን ንብሎ፣ እወ። ሓኪም እዩ ነይሩ፣ እሱ ብርቱዕ ሓኪም፣ ካብቶም ንፉዓት ሓካይም ዓርከይ እዩ ነይሩ። እወ፣ እወ። ረጊጽካ ኣይሓልፍን፣ ብምንም ተኣምር ኣይሓልፍን ይብለካ ኣሎ። ብፍላይ ምሳይ ዝነበሮ ፍቕሪ በይኑ እዩ። እወ። ተረዲእካ? ምስ ኖርማል፣ ምስ ዝኾነ ሰብ ወዲ ኣስመራይ፣ ፒሮ ዕባይ ኣስመራይ ክነግረካ፣ እወ። ወትራቨሎይ። እወ። ግን ተወፋይነቱን ገሊኡን ገለዩን ወላ ገለ ወላ ማልያ ብለካ ኣለኹ፣ ወላ ማልያ ኣውፅእ ቢሉ በቃ ኣብዛ ኢድካ። ሕጂ ኩሉ ግዜ ኣብ ኣእምሮ ሕጂ ምስኡ ንዕልል እና ኮፍ ኢልና ክንዝክሮ ከለና ነዊሕ ሰብ ገርሞ፣ እንታይ እዮም ኣታ እዚኦም ርእሲ ርእሲ ኮይኖም ኮፍ ኢሎም እዚ ዓይነ ስውርን ዝቐይሕ ወድን ዘዕልሉ ዘለዉ እዮም ዝብሉና። ነዊሕ ኢና ንኸይድ፣ ነዊሕ ነዊሕ ገድሊ ማለት ኖርወይ ይወሃበና ነይሩ ክነግረካ። ኖርወይ ብድፋዕ ይወሃበካ እዩ። ክትብገስ ከለኻ ሓንቲ ሓንቲ ብሽኮቲ ኖርወይ ትበሃል። ብሽኮቲ ባኮ እያ። ሕጂ ሽዱሽተ ድያ ትሽዓተ ትሕዝ ሽራጥ። ብሽኮቲ ናይ ኖርወይ ብሽኮቲ ከም ሳጓ ይወፅእዎ። ሕጂ ንሱ ኣብ ገሊኡ ሕጂ ቀልጢፍካ ገሊኡ ቀልጢፉ በሊዑ ዝውድኦ ኣሎ፣ ገሊኡ ዘፅንሖ ኣሎ። ግን ኣፅኒሑ ንመን እዩ ክነግረካ? ነቲ ዝነኣሰ እዩ። ማይ ክነግረካ ቅድሚ እቲ ንእሽተይ ሜትካ እታ ብራሾ ኣይትሰትያን ኢኻ። ስርዓት እዩ። እቲ መራሕ ጋንታ ቅድሜኻ ኣይሰትን እዩ። ኩሎም እቶም ትሕቲኡ ዘለዉ ተራ ክሰትዩ ኣለዎም። እቲ ዘጋ ሕጂ የደንጉፅኻ ነቶም መራሕቲ ሓይልታት ኣብቲ ተፀጊዖም ኮፍ ይብሉ። ኣታ ክስቶ ተረሲዑ ኣሎ እበሃል። ጉያ ኢልካ ሕጂ ጎይኻ ተብፅሓሎም። ክልተ ኮዝ ምስ ሸርፈጥናሉ እኳ እዩ እቲ ፀባ ክነግረካ። ከምዚ ገብር ሰብ ሎሚ ከምኡ እንተ ንገብር ኣነ ክነግረካ ኩሉ ኤርፖርት ምተቐየረ እዛ ዓዲ። ብልበይ ይብለካ ኣሎ። ምክንያቱ ተጋዳላይ ገርመካ እዩ። ኣሎ ሕጂ ዋርሳይ ከማን ኣሎ እኮ። ዋርሳይ ረእዮም እንዶ ሕጂ። ዋርሳይ እኮ ጥዑማት እዮም። ውፉያት እዮም። ወሃብቲ እዮም። ለጋሳት እዮም። ርህሩሃት እዮም። ምክንያቱ ንሕና ናይ ብዙሕ ሃገር እኩባት ስንኩላን ስለ ዝኾንና ዮናስ ሓወይ ካብ ኩሉ እዩ ዝመፀና ንዓና። ኩሉ ከዓ እቲ ሕብረ ብሄራት ኣብኡ ትርእዮ ይረኣየካ። ምክንያቱ 200 300 ትኸውን ድሕር ኮንካ ወይ 100 ንበሎ ትኸውን ተኮንካ ከመይ ጌርካ ብፍቅሪ ትነብር ኣለኻ? ሰብ ካባና ክመሃር ኣለዎ እኮ። እዚኦም ኩሎም ብሄራት ኣለና። ራሻይዳ ገዲፍካ ማለት እየ። ኩልና ኣለና ምሽ? ብኸመይ ብፍቅሪ ንነብር ኣለና? ደቂ በበይንና ዓዲ ኢና። ደቂ በበይንና ሃይማኖት ኢና። ደቂ በበይንና ብሄር ኢና። ደቂ በበይንና ዓዲ ንበሎ ዓዲ ኢና። ሓንቲ ኤርትራ እያ ትጥርንፈና። ተኳሪና ኣይንፈልጥን ዮናስ፣ ትርእየና ኢኻ፣ ብቐዳማይ መጺእካና ነርካ። ሰሓቕ ርኢኻዮ ዶ? ከመይ ርኢኻዮ? እሞ እሱ እዩ እቲ ሓቂ። ወዲ ኸረን ከመይ እዩ? ወዲ ኸረን እንተዘየሎ ጽምወና ኢሎምኻ ኩሎም። ስለምንታይ? ክንደይ ዓመት ከ ብሓንሳእ ንነብር ኣለና? 30 ዓመት። 30 ዓመት ተሓቋቒፍካ ከይተቋየቑካ፣ ቤት ፍርዲ ከይከድካ፣ ከይተኻሰስካ፣ ከይተፋጋእካ ክትነብር ከለኻ፣ ካብዚ ዝዓቢ ኣሎ ድዩ ጸጋ ዮናስ? ዮናስ፣ ሓወልቲ ማለት ኣብኡ እዩ። ኣብዚ ቃኘው እዩ ክነግረካ፣ ብልበይ ይብለካ ኣለኹ። ብፍቕሪ፣ ሰሙን እዚኣ ተሰነይ ገይሸ ምሽ? ናልካ ትርሓስ። ቴሌፎነይ ጫቑጫቕ ኣቢሎማ። ዓቕሎም ጸቢብዎም። ስፒከር ገይሮም ተኣኪቦም ድውሉ ናባይ። እዚ ፍቕሪ መን ዘምጽኦ እዩ እንተኢልካ፣ እቲ ቃልሲ ዘምጽኦ እዩ፣ እቲ ገድሊ ዘምጽኦ እዩ፣ እቲ ተጋዳላይ ዘምጽኦ እዩ። እዚ ኩሉ ዋርሳይ ክርሳዕ ዘይብሉ ዋርሳይ፣ ዋርሳይ ክርሳዕ የብልና ንኽነግረካ። ዋርሳይ ቀቢጽ፣ ቀቢጽ ናይ ዓለም ምበልኩዎ ኣነ፣ ቀቢጽ። ትርዳእ ኣለኻ? ምኽንያቱ ቀልጢፉ ንፍቕሪ ዝፈለጣ፣ ቀልጢፉ ንሓድነት ዝፈለጣ፣ ቀልጢፉ ንውግእ ዝፈለጣ፣ ቀልጢፉ ንስቅያት ዝፈለጣ፣ ቀልጢፉ ንመውጋእቲ ዝፈለጣ ኣለዉ እኳ ምሳይ ዋርሳይ ቆለዎ። ርዲእካ? ስቅያትን ቃልስን ተቐቢሎማ። ንመን ርእዮም? ንዓና ርእዮም። ብልክዕ ካብ ሓባር ከኣ ጠሚርና፣ ኣይትፈልየናን እኳ ምፍላይና ምስ ስኢንካ፣ ዋርሳይናን ተጋዳላይን ኣይንፍለን ኢና ንሕና ሕጂ። ተረዲእካ? እዚ እቲ ጸጋ እሞ ዮናስ ሓወይ፣ ዕድመን ጥዕናን እንተሂብና ሲ እንዴ፣ ህዝቢ ኤርትራ ኣነ ክነግረካ ብልበይ ይብለካ ኣለኹ። እንተ በዓል ወዲ ሸቃ ብኔው ሃቦ፣ ወዲ ቀላይ በዓቲ መራሕ በጠሎኒ ዝነበረ ናንዳ 35 ኣይሰሜኻየን ኢልኒ ከማን ሓደ ካብ ስዑድያ ደዊሉ፣ ብልክዕ ክሰምዮ ዝግባኣኒ ምልክቱ ስለ ዝነበርኩ፣ ተረዲእካ ኣሎ? ኣብታ መወዳእታ ናይ ናጽነት ኤርትራ፣ መወዳእታ ንዑ ረኺባ ናጽነት ኤርትራ ኣብቂዓ። ንዑ ረኺባ እታ ጥይት ጠጠው ኢላ እታ ውግእ። ብኣ ናጽነት ኤርትራ ተበሺራ። ተረዲኡ? ከመይ ደሉ ጀጋኑ ናይ መዓስ ተጋደልቲ እዮም። ተረዲእካ? እቲ ተወፋይነት ተዘይህሉ ነይሩ፣ እቲ ኣጆኻ ኣለኹ፣ ኣነ ቅድሜኻ ዝስዋእ እንተዘይህሉ ነይሩ፣ ዮናስ ሓወይ፣ ምሃሎና ዲና? ኣይንህሉን። ጠመትና ብዙሓት እዮም እኮ። ጽቡቕ። ሕጂ ከም መጠቓለሊ ወዲ ኸረን፣ እዚ ኩሉ ትብሎ ዘለኻ፣ እቲ ልግሲ፣ እቲ ሓልዮ፣ እቲ ፍቕሪ፣ እቲ ካብ ንዓይ ብጻይ ይጥዓሞ ዝብል፣ ኣብ ደቅኹም ኣስጊርኩሞ ዶ ኣለኹም? ኣብኡ ትርእይዎ ዶ? እስኪ ብዛዕባ እዚ እስኪ ዕልል። ይርእየ፣ ኣብዚ ናትና፣ ኣብዚ እንዳ ስንኩላን ገለ ርእየ። ይረአ እዩ። ደቂ ስንኩላን ረጊጾምኻ ኣይሓልፉን እዮም። ጎዮም ተመሊሶም እዮም ተዓቐብ ዝደፍኡኻ። ኣሎ ባና፣ ባና ኣሎ፣ ዋላ ኣብ ቃኘው ኣሎ። ክትዕጠቕሉ ኣለኩም እምበር እዚ። ዋላ ኣብ ውሽጢ መዓስከር ደንደን ቃኘው ብስሩዕ ኣሎ፣ ዋላ ነዚ ቀይሕ ባሕሪ። እዞም ተምሃሮ ቀይሕ ባሕሪ ኣይረግጹኻን፣ ኣይረግጹኻን። ኣባና ጥራሕ ዘይኮነስ ብጭቡጥ እንደኺድ ቀይሕ ባሕሪ ብሓንሳእ እንድዮም ዝፍደሱ። ነቲ ስንኩል ጎዮም እዮም ዝቀዳደምሉ። ይቀዳደምሉ ደፊኦም ንኸደይብዎ። ጓሎም ይኹን ወዶም። ኣሎ ብኤርትራዊ። ባህልና እኳ እዩ። ልምድና እዩ። ሰውራ ዘምፅኦ ይመስለካ እሱ። ባህሊ ኣቦታትና ዝፀንሐ እዩ። ካብ ኣዴታትና እኮ ሓንቲ ሽጉርቲ ክልተ መቒለን እየን ዝሓድራ። ሓቀይ ዶ? በርበረ እቲ ሓደ ተስኢና፣ እቲ ሓንቲ እያ በርበረ ትህባ። ሓቀይ እንዴ? ካብኡ ዝመፅእ እኳ እዩ። ካብኡ ዝመፅእ። እቶም ኣብ ሰውራ ዝፀንሑና ተጋደልቲ እኮ፣ ሶሪ፣ እቶም ኣብ ሰውራ ዝፀንሑና ተጋደልቲ እኮ ካብ ኣዲኦም ንቦኦም ንዝወረስዎ ባህሪ ስነ ምግባር እዮም ናብኡ ርእዮምና፣ ናብኡ እንፀባሪቖሞ ወይ ተፈላሲፎምሉ ገለመለ ኣይኮነን እኮ። ኣይተፈላሰፈሉን እኳ። ሓልዮት ናይ ስድራና ብወፈራ ዘይኮነ ስጋ ሕጂ ዝሕረስ ግራተውቲ ናይ ስዋኣት ሓርስሉ እንድዮም። ንሓደ ፅጉም ወፈራ ጌርካ እንዲ ገዛ ዝስርሖ ኣሎ እኮ። ባህልና እኮ ኣሎ ቦትኡ። ጣይታ መርዓ ክትግበር ከላ ዮናስ ሓወይ ሓደ ሓሙሽተ ጣይታ ሓንቲ ጀረካን ስዋ፣ እቲ ሓደ ከምኡ፣ እቲ ሓደ ከምኡ ጌራ እንድያ እታ መርዓ ትሓልፍ። ከምኡ እኳ እዩ ብገጠራት እንድሕር ከይድካ። ጽቡቕ ኣለኻ፣ ትብሎ ዘለኻ። ግን ዝብሕጎግ ዘሎ ኮይኑ ከዓ ስምዓካ እዩ። ንዓይ ንዓይ ዝበዝሓ ኣሎ እንዶ ሆቴላት ኮይኑ መርዓ። ኣሎ መርዓ። ኮይኑ ዘሎ ሎሚ ወላ ኣብ ደቅና እንዶ ንረኣዮ ገለ ሓንቲ ነገር ሒዝካ እንተኣቲኻ ንዓይ ንዓይ ይመናጠሉላ እዮም እምበር፣ ካብ መን እዮም ወሪሶሞ እዚ? ካብቲ ዝርእይዎ እዮም ዝወስድዎ ዘለዉ። እምበር ንሕና ከም ወለዲ ዲና ከም ዓበይቲ ኖ ንሓኩስቶ ሃቦ፣ ኖ ኖ ንሱ ከሎ እናበልና እንተ ንሃንጾም እዞም ቆልዑ እዚኦም ከ ንዓይ ንዓይ ይንበሉን። ሓንቲ ነገር ሒዝካ ኪድ ደሞ ወላ እዛ ዓካት እዚኣ ንእከለ ሓወይ ኣይብለካን እዩ ሎሚ። ንዓይ ንዓይ እዩ ዝብለካ እምበር ሒዝዋ እምበር ይሃድም። ካብ መን እዩ ወሪስዎ ዝተል? ካብዞም ወለዲ ንበሃል ዘለና እዩ። ደቅና ተጸለውቲ እዮም። እዚኣ ንዓይ መፅያ ኖ ንክስቶ ሃቦ፣ ኖ ኖ ኣነስ ደሓን ክንብል ከለና እኮ እቶም ቆልዑ ንዓይ እዮም ክደግምዋ። ተዳ ንዓይ ንዓይ ንብል ኮይና ዓበይቲ፣ እቶም ቆልዑ ከዓ ንዓይ ንዓይ ጥራይ ኣይኮነን፣ ቃተሉ ከማን እዮም። ስለዚ እሞ መበል 12 ክፋል ኣብዚ ክንዛዝም ኢና። ኣብ መበል 13 ክፋል ኢና ክንቅጽሎ። ንሎሚ እንቋዕ ደሓን መጻኹም ደጊምና ንብል። ዝኩሉ ሽሻይ ከዓ የቐንየልና። እዚ ህያብ እዚ ንዓና ጥራይ ኣይኮነን፣ ንኩሎም ተኸታተልትና እውን እዩ ብመንፈስ እሞ። ቀንዲ ከዓ ንደቆም ክርእይዎ፣ ክዕዘብዎ። ንደቆም። እወ። እሞ ወዲ ኸረን ከም ሎም የራኽበና፣ ዕድመን ጥዕናን ንምነየልኩም ንኩልኹም፣ ወላ ንተኸታተልትና እውን ሽዑ የራኽበና። ሰናይ ቅነ። መርሓባ፣ መርሓባ። ኣብ ቁርደት ተሰነይ መሬት ዓርከብኮባይ፣ ኣብ ቁርደት ተሰነይ መሬት ዓርከብኮባይ፣ ሓጋዝን ዓደርደን መሬት ዓርከብኮባይ፣ ዳዓሪት ኣብ ከረን መሬት ዓርከብኮባይ፣ ዓካተይ በሊዐ ምስ ሰቴኽዋ ማይ ተጣሊምና ኣይግድን ኦሮማይ ኦሮማይ። ሆይ ኣብ ቁርደት ተሰነይ መሬት ዓርከብኮባይ፣ ሓጋዝን ዓደርደን መሬት ዓርከብኮባይ፣ ዳዓሪት ኣብ ከረን መሬት ዓርከብኮባይ፣ ዓካተይ በሊዐ ምስ ሰቴኽዋ ማይ ተጣሊምና ኣይግድን ኦሮማይ ኦሮማይ። ኦሆይ ኣብ መንጎ ድንበዛን ኣብ መንጎ ካርነሽም ተኮር ዝዓባይ ማይ ጎጎና በሊዕና ምስ ሰቴናዮ ማይ ዓደይ ጠሊመኪ ኦሮማይ ኦሮማይ። ሓማሴን ኣስመራ መሬት ናይ ከበሳ ከብዲ ናይ ህዋሳ ትሳኳ ነሳ ሃገረይ ብኹላ ወላዲት ኣንበሳ። ኦሆይ ቀይሕ ባሕሪ ጊንዳዕ መሬት ማያትኩም ሰምሃር ምስ ደንከልያ ዋዓደትኩሞም ናፊቐዮም ኣነ ከም ኣለዉ ኩሎም። ሓማሴን ሰራየ መሬት ናይ ከበሳ ዓንሰብ።